الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. أما بعد، ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ኢንሻኣላህ ደሓን ክትህልዉ በዓል ዓብዪ ተስፋ እየ። ቀጺልና ብዛዕባ እቲ ዝፈትዎ ሰይድና መሓመድ ሰለላሁ ዐለይሂ ወሰለም ነገራት ክንዛረብ ኢና። ዝሓለፈ ደርስታት ዝተፈላለየ ነገር ዘኪርና ነርና። ሎማዓንቲ ኢንሻኣላህ ብዛዕባ ናይ ቦታታት ወይ መዓልትታት ከምኡ እውን ክዳውንቲ ወሕብርታት ተጥዒምና እዚ ኩሉ ክንዝክር ኢና። ተዘይጥዒምና ከዓ እቲ ግዜ ዝኣኸለና ነገር ኣብዚ ዝኣኸለና ግዜ ኢንሻኣላህ ክንዝክር ኢና ማለት እዩ። ሕጂ ካብቲ ቦታታት ዝፈትዎ ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም መካ ልሙከረማ፣ መካ ዓዶም ኣብኣ ተወሊዶምላ፣ ኣብኣ ዓብዮም፣ ኣብኣ ተመርዕዮም፣ ኣብኣ ወሊዶም። ብጣዕሚ ዓብዪ ፍቕሪ ነይርዎም ምስ መካ ልሙከረማ። ወመካ ክቡራት ሰማዕትና ትፈልጡ ኢኹም፣ ረቢ ስብሓነ ወተዓላ ከምዚ ሓረያ ካብዚ ኩሉ ዓድታት ወማእከል መካ ካዕባ ሙሸረፋ ረቢ ስብሓነ ወተዓላ ኣስሪሑ። ወካዕባ ሙሸረፋ ምስ ኣስርሐ፣ ንሰይድና ኣደም ዓለይሂ ሰላም ኣዚዙ ስርሓያ ምስ በሎ፣ በዓል እቲ ኩሎም ደቂ ኣዳም ሓጅን ዑምራን ናብ መካ እኸዱ ነይሮም። በብቲ ሸርዒ ናቶም። ከምኡ እውን ሰይድና ኢብራሂም ዓለይሂ ሰላም ጻውዒት ገይሩ ንሰብ ዓዲሙ ሓጅ ንኽሕጅጁ ናበይ? ናብ ካዕባ ኣልሙሸረፋ። ኢዘን እዚ ቦታ እዚ መካ ልሙከረማ፣ ከምኡ ኸዓ ሚና፣ ዓረፋት፣ ሙዝደሊፋ፣ ኩሉ እዚ ቦታ ረቢ ስብሓነ ወተዓላ ዝሓረዮ ቦታታት እዩ። ከም ስርዓት ከዓ ዝፈትዎ ቦታ እዩ። እምበኣርከስ ሰይድና መሓመድ ሰለላሁ ዐለይሂ ወሰለም ኣብ መካ ተወሊዶም፣ ኣብ መካ ተመርዕዮም፣ ኣብ መካ ወሊዶም፣ ኣብ መካ እውን ሰሪሖም። ካብ መካ ወዲ 50 ዓመት ምስ ኮኑ፣ 53 ዓመት ምስ ኮኑ ወፂኦም። ሕቡራት መንግስታት ናይ ዓረብ በቲ እዋን እቲ ብዙሕ ፀቕጠት ምስ ገበሩሉ፣ ብሕልፊ በዓል ቁረይሽ ወእተን ብሄራታት ዝነበራ ኣብኡ በዓል ሃዋዝን ወቀጢፍ ወገጠፋን ወሰቂፍ፣ እዚአን ኩለን ፀቕጠት ገይረናሎም ንሰይድና መሓመድ ሰለላሁ ዐለይሂ ወሰለም መልእኽቲ ናይ ረቢ ስብሓነ ወተዓላ ከምቲ ግቡኡ ከብፅሕ ኣይከኣለን። ስለዚ ሃጂሮም፣ ሃጂሮም ማለት ካብ መካ ወፂኦም ናብ መዲና ሙነወራ ከይዶም። ሕጂ ክኸዱ እንከለዉ ይብሉ ነይሮም ሰይድና መሓመድ ዓለይሂ ሰላቱ ወሰላም፣ ወላሂ ኢነኪ ለኣሐበ ልብቃዕ ኢላ ቀልቢ ወለውላ ኣነ ቀውመኪ ኣኽረጁኒ ምንኪ ማ ኸረጅቱ ኣበዳ። ያኒ እንታይ ይብሉ ኣለዉ ሰይድና መሓመድ? ንመካ እንዳረኣዩ ወክወፁ ኢሎም እንዳሓሰቡ እንከለዉ ኢሎም፣ ወላሂ ንስኺ እቲ ዝዓበየ ዓዲ ኢኺ፣ እቲ ዝበለፀ ዓዲ ኣብ ልበይ ፍቕሪ ዘለኪ ንስኺ ኢኺ። ግን ህዝብኺ ገዲዶም ብሓይሊ ስለ ደውፅኡኒ እምበር ካባኺ ኣይምወፃእኩን ነይረ በሉ ሰይድና መሓመድ ሰለላሁ ዐለይሂ ወሰለም። عن ابن عباس رضي الله تعالى عنهما أن رسول الله صلى الله عليه وسلم قال لمكة: ما أطيبك وأحبك إلي، ولولا أن قومك أخرجوني منك ما سكنت غيرك. እዚ ኸዓ ሓዲስ عن عبد الله بن عباس ይብሉ ሰይድና መሓመድ፣ ما أطيبك፣ ብጣዕሚ እስኺ ጥዕምቲ ዓዲ፣ ፍኹስቲ ዓዲ፣ ሽኮር ዝኾንኪ ዓዲ ኢኺ። وأحبك إلي፣ ካብቲ ዝበለጸ ዓድታት ዝፈትወኪ ንስኺ ኢኺ። ካብተን ዝበለጸት ዓድታት ዝፈትወኪ ንስኺ ኢኺ። ግን ቤተሰብኪ፣ ስድራ ቤትኪ ስለ ደውፅኡኒ ተገዲደ ይወፅእ ኣለኹ እምበር ኣይምወፃእኩን ነይረ። ካልእ ዓዲ እውን ኣይምሰፈርኩን ነይረ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። وعن عبد الله بن عدي بن الحمراء رضي الله عنه قال: رأيت رسول الله صلى الله عليه وسلم وهو على ناقته واقف بالحزورة يقول: والله إنك لخير أرض الله وأحب أرض الله إلي، والله لولا أني أخرجت منك ما خرجت. እዚ ኸዓ ነፍሰ ልከላም እዩ፣ ግን እዚ ኣብ ቦታ ሓዙራ ዝተባህለ ሰይድና መሓመድ ዓለይሂ ሰላቱ ወሰላም እዚ ቃል እዚ ኢሎም። ኣብዚ እንታይ ወሲኾም? والله إنك لخير أرض الله። እዘን መካ እቲ ዝበለጸ መሬት ኣብ ዓለም ሙሉእ ዘሎ ንሱ ኮይኑ እዩ ዝርከብ። ካብ ዓለም ሙሉእ መሬት ኣየናይ እንተልካ ሓቲትካ መካ ልሙከረማ እዩ። ብድሕሪኡ ኣልመስጅድ ነበዊ መጽእ፣ ብድሕሪኡ ኣልመስጅድ ልኣቅሳ፣ ኣልመስጅድ ልኣቅሳ። እዚ እንታይ ኸ የረድኣና? ክቡራት ሰማዕትና፣ ኣነ ወዲ ሰብ እቲ ዝዓበየሉ ዓዲ፣ ያዕኒ፣ ፍቕሪ ከም ዝሕዞ ብጣዕሚ ነቲ ዝዓበየሉ ዓዲ ይፈትዎ፣ ኣብኡ ራሓ ረክብ። እዚ ኸዓ እዩ ብሓደ ወገን። በቲ ሓደ ወገን ከዓ መካ ልሙከረማ ረቢ ስብሓን ወተዓላ ዝባረኮ ዓዲ እዩ። ፀወታ ኣይኮነን። መካ ልሙከረማ إن أول بيت وضع ببكة مباركا، إن أول بيت وضع بمكة مبارك، إلى أن قال رب سبحانه وتعالى: فيه آيات بينات مقام إبراهيم ومن دخله كان آمنا. ወዚ ዓዲ እዚ መካ ሰይድና ኢብራሂም ዱዓ ዝገበረሉ እዩ። ናም። ረቢ ይብል፣ وإذ يرفع إبراهيم القواعد من البيت وإسماعيل، وإذ يرفع إبراهيم القواعد من البيت وإسماعيل، ربنا تقبل منا إنك أنت السميع العليم، ربنا واجعلنا مسلمين لك ومن ذريتنا أمة مسلمة لك وأرنا مناسكنا وتب علينا إنك أنت التواب الرحيم. ሰይድና ኢብራሂም ዓለይሂ ሰላም ነዚ ዓዲ እዚ ዱዓ ገይሩሉ እዩ። ዱዓ ገይሩሉ ረቢ ስብሓን ወተዓላ ከብልዖም ከስትዮም ወዝጣሐየ ዝበለፀ ልኡኽ ረቢ ክሰደሎም። ኢዘን መብሩክ ዓዲ እዩ። ረቢ ይብል ኣብ ክቡር ቁርኣኑ፣ أولم نمكن لهم حرما آمنا يجبى إليه ثمرات كل شيء رزقا من لدنا، رزقا من لدنا يجبى إليه ثمرات كل شيء. ወፍዕለን መካ ተኸይድካ ዝኾነ ምግብታት ኢኻ ኣብኡ ትረክብ። ዝተፈላለየ ዓይነት። እዚኣ የላን ክትብልስ ኣይትኽእልን ኢኻ። ኢዘን ሰይድና መሓመድ ዓለይሂ ሰላቱ ወሰላም መካ ልሙከረማ ይፈትዉ ነይሮም። ንሕና እውን ከም መጠን ኣስላም ኣብ ሙሉእ ዓለም ዘለና ንመካ ልሙከረማ ክንፈቱ ከዓ ግዴታ ይኾነና። ያው ከማን ብኸምዚ ስቕ ኢልካ ዝሓልፍ ኣይኮነን። ረቢ ስብሓነ ወተዓላ ሓጅ በይትላሂ ኣልሓራም ፍርዲ ገይርዎ፣ ፍርዲ ገይርዎ። ረቢ ይብል፣ ወሊላሂ ዐለ ናሲ ሕጁ በይትላህ፣ ወሊላሂ ዐለ ናሲ ሕጁ በይትላሂ ኣልሓራም ወመን ደኸለሁ፣ ወሊላሂ ዐለ ናሲ ሕጁ በይቲ፣ ወሊላሂ ዐለ ናስ ሕጁ ልበይት። ፊ ሱረቲ ኣሊ ዕምራን፣ ፊ ሱረቲ ኣሊ ዕምራን፣ ረቢ ስብሓነ ወተዓላ ይብል፣ ወሊላሂ ዐለ ናሲ ሕጁ በይቲ፣ ፈእዚ ሓጅ ረቢ ስብሓነ ወተዓላ ዋጅብ ዝገበሮ፣ ዋጅብ ገይርዎ ረቢ ስብሓነ ወተዓላ። إن أول بيت وضع للناس للذي ببكة مباركا وهدى للعالمين فيه آيات بينات مقام إبراهيم ومن دخله كان آمنا ولله على الناس حج البيت من استطاع إليه سبيلا ومن كفر فإن الله غني عن العالمين። እዛ እያ እታ ኣያ ከሪማ። ረቢ ስብሓነ ወተዓላ ኣውጅብልና ማለት እዩ ንሕጅጅ። ወሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና፣ بني الإسلام على خمس، شهادة أن لا إله إلا الله وأن محمدا رسول الله وإقام الصلاة وإيتاء الزكاة وصوم رمضان وحج بيت الله الحرام لمن استطاع إليه سبيلا። ወኣብ ቋንቋ ዓረብኛ ሓጅ ተልካ ኣዝያራ ማለት እዩ። ዝያራ። ስለዚ ነዚ መካ እዚ ክንዛይር ግዴታ ኮነና። ወመካ ኣልሙከረማ ክትዛይራ ከለኻ ከም ማንም ዓዲ ኮንካን ከይድካ ትኣትዋ፣ እንታይ ደኣ ኣለዎ ናታ መእተዊ። እሱ ኸኣ እቲ ንያ ክትገብር ከለኻ መዋቂት ረቢ ስብሓነ ወተዓላ ዝተፈላለየ ቦታታት ኣብኡ ኬድካ ንያ ከም ትዓቅድ፣ ንያ ከም ትኣስር ረቢ ስብሓነ ወተዓላ በቦታ ገይርዎ። መሰለን ንኣህል መዲና ዘልሑለይፋ፣ ወሊኣህል ሻም ኣልጁሕፋ፣ ወሊኣህል የመን የለምለም፣ ወሊኣህል ነጅድ ዛቲ ዕርቅ። ወድሕሪ ኢሎም هن لهن ولمن أتى عليهن من غير أهلهن ممن أراد الحج أو العمرة። ኢዘን እዚ ክብረት እዩ ንመካ ኣልሙከረማ። ብዘይ ኢሕራም፣ ብዘይ ንያ ስቕ ኢልካ ክትኣቱ ኣይግብኣካን እዩ። ንያ ናይ ሓጅ ዝደለየ፣ ንያ ናይ ዑምራ ዝደለየ ስቕ ኢሉ። መካ ድማ ብደይ ዑምራን ብደይ ሓጅን ክትኣቱ ፋይዳ ብዙሕ የብሉን። ፋይዳ ብዙሕ የብሉን። እቲ ዓብዪ ኣጅሪ ዘለዎ ያ ዑምራ ሒዝካ ክትኣቱ፣ ያ ድማ ሓጅ ብዓብዩ፣ ብዓብዩ ድማ ሓጅ። ሊዛሊክ ረቢ ስብሓን ወተዓላ ክብረት ናይዚ ዓዲ እዚ ክብረት ስለ ዝኾነ ናቱ ዋጅብ ገይርዎ ዝያራ። ዝያራ ከዓ ሓጅ ማለት እዩ። ኸይድካ ኣብኡ ትሕጅጅ፣ ትልምን፣ ትበኪ፣ ተብል። ስለዚ ሰይድና መሓመድ ዓለይሂ ሰላቱ ሰላም ነዚ ዓዲ እዚ ክፈትዎ እንከለዉ ብክልተ ወገን ፈትዮሞ። ቀዳማይ ነገር እቲ ዝበለጸ ዓዲ ኣብ ዓይኒ ረቢ ከም ምዃኑ፣ ካልኣይ ከዓ ዝዓበየሉ ዓዲ ስለ ዝኾነ። ሕጂ ንስኻ ማንም ሰብ፣ ማንም ሰብ ኣብ ዝኾነ ዓቢ ዓዲ፣ ዝዓበየሉ ዓዲ ብጣዕሚ ክፈትዎ ትረኽቦ፣ ብጣዕሚ ክፈትዎ ትረኽቦ። ኢዘን ቀዳማይ ዓዲ ዝፈትዎ ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም እንታይ ይበሃል? መካ ኣልሙከረማ። ካልኣይ ዓዲ ኸ ኣይናይ ተልኩም? መዲና ሙነወራ። መዲና ሙነወራ እውን ሰይድና መሓመድ ዓለይሂ ሰላቱ ሰላም ብጣዕሚ ይፈትዋ ነይሮም። ብጣዕሚ ይፈትዋ ነይሮም። ካብ መካ ናብ መዲና ምስ ተጓዓዙ፣ መዲና ሙነወራ ምስ ኣተዉ፣ እቶም ሰሓባ ሓሚሞም። ካብቶም ዝሓመሙ ብሰንኪ ናይ ሕማም ዓሶ ነይርዋ መዲና መስለኒ፣ ሑማ ትበሃል ዓሶ። እቲ ዓሶ እዚኣ ንሰይድና ኣቡበክር ሕማቶ፣ ንሰይድና ቢላል ሕማቶ፣ ንሰይድና እከለ፣ ንሰይድና እከለ ብዙሓት ሓሚሞም ብሰንኪ እዚ ነገር እዚ። ዳሕራይ ከሽተክዩ ጀሚሮም ናብ ሰይድና መሓመድ ሰለላሁ ዐለይሂ ወሰለም። ኦ ሰይድና መሓመድ፣ ከምዚ ኮይና፣ ከምዚ ኮይና። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ዱዓ ገይሮም ንረቢ ስብሓነ ወተዓላ፣ ሕማም ምስ በዝሐ ዱዓ ገይሮም፣ اللهم حبب إلينا المدينة كحبنا مكة أو أشد، اللهم بارك لنا في صاعنا وفي مدنا وصححها لنا وانقل حماها إلى الجحفة. እዚ ዱዓ እዚ ሰይድና መሓመድ ዓለይሂ ሰላቱ ወሰላም ኢሎሞ፣ ምእንትን ንሰሓባ ያዕኒ ብሰላም ንክናበሩ ፈኢሎም፣ اللهم حبب إلينا المدينة፣ ያዕኒ ብዝያዳ ፍቕሪ ናታ ኣብ ልብና ኣስፍሮ፣ ከምቲ ፍቕሪ ናይ መካ ኣብ ልብና ደስፈርካዮ፣ ከምኡ እውን ወይ ከዓ ብዝያዳ፣ ከምኡ እውን ባርኸልና ርቢዕት ናህና፣ ባርኸልና ኪሎ ናህና፣ ባርኸልና ርዝቅና፣ ዋ ጥዕና ድማ ሃባ፣ ወጥዕና ንዓና ትሓይሽ ግበረልና። ወዚ ዓሶ ናታ እዚ ኸዓ ኣብ ጁሕፋ ዝተባህለ ኣባርሮ፣ ኣብ ጁሕፋ ዝተባህለ ኣባርሮ ኢሎም ሰይድና መሓመድ ዓለይሂ ሰላቱ ወሰላም። ጁሕፋ ካብ ጅዳ 80 ኪሎ ሜትር ይርሕቕ። ሕጂ ራብቕ ይበሃል፣ ራብቕ ይበሃል። ቀደም ሰብ ኣይነበሩን። ላኪን ብሰንኪ እቲ ሚቃት ሰብ እንዳበዝሐ፣ እንዳበዝሐ፣ እንዳበዝሐ ዓዲ ኮይና ራብቕ ትበሃል። ኣብኡ እዩ ዘሎ ከዓ ቀብር ናይ እሙና፣ ናይ እመ ሰይድና መሓመድ ሰለላሁ ዐለይሂ ወሰለም ኣሚና። ኣይዋ። ብሕጂ ብኸምዚ ዓይነት ሰይድና መሓመድ ዓለይሂ ሰላቱ ወሰላም ንመዲና ሙነወራ እውን ይርእዋ ነይሮም። ወኢሎም ብልጸት ናይ መዲና ጠብዓን ብዙሕ እዩ። ኢሎም الإيمان يأرز إلى المدينة كما تأرز الحية إلى جحرها። ወመዲና ሙነወራ የውም ኣልቅያማ ክቀርብ እንከሎ ኣደጃሉ ኣልኣዕወር ኣይኣትዋን እዩ። ኣይኣትዋን እዩ በፍጹም። ሽዑኡ ረብል ዓለሚን ሸውዓተ ማዕጾ ይገብረላ፣ ሓጹር ነዊሕ ይስርሓላ። ምናልባት ብሕጂ ዝሰርሕዎ ኮኑ ኣስላም፣ ኣላሁ ኣዕለም። ላኪን ከምቲ ኣብቲ ሓዲስ ዘሎ፣ ያዕኒ መዓጹ ኣለዋ። ኣብ መዓጹ ናታ ኸዓ መላኢካ ኣለዉ። ሕጂ ደጃል ኣልኣዕወር ክኣትዋ ኢሉ ምስ መጸ፣ ኣብ ቦታ ضሪብ፣ ጀበል ዙረይብ፣ ጀበል ዙረይብ ተባሃለ ኣብኡ በጽሕ። እቲ ጎቦ እዚ ኸዓ ካብ፣ ያዕኒ 60 ሰንቲሜትር ይልዕል ካብ መሬት። ያዕኒ ዙረይብ ንእሽተይ ጎቦ እዩ። ሕጂ ሓደ ካብቶም ኣህለል መዲና ይወፅእ ናብ ደጃል ኣዕወር። ይብሎ ደጃል፣ መን ኣነ? ንስኻ ደጃል ኣዕወር ኢኻ። ኣነ ረብኻ ይብሎ። ላ፣ ንስኻ ረበይ ኣይኮንካን። ንስኻ ኣደጃል ኣልኣዕወር ዝበሉና ሰይድና መሓመድ ዓለይሂ ሰላም ብኣኻ ኢኻ። ከምኡ ኢልካ ወ ሴፍ ገይሩ ምት ይህቦ፣ ክሳዱ ትቑረጽ። ትቑረጽ። ዳሕራይ ይብሎም፣ ሃ፣ ርኢኹም ዶ? መን እዩ ጎይቱ? ኣነ ድየ ወላ እዚ ዝብሎ ዘሎ ዘረባ እዩ? ዳሕራይ እቶም ምስኡ ዘለዎ፣ ንስኻ ኢኻ፣ ንስኻ ኢኻ ይብልዎ። ዳሕራይ ርኢኹም ዶ? ካልኣይ ግዜ ዶ ክትስኦ? ኣይዋ፣ ተስኣዮ። ካልኣይ ግዜ ብረቢ ስብሓነ ወተዓላ የተስኦ፣ ሰብኣይ የተስእ። የተስእ እንከሎ ሰብኣይ እዚ ፍሽኽ ኢሉ የስሕቕ። ዳሕራይ ይብሎ ደጃል ኣዕወር፣ ሃ፣ መን ሕጂ ኣተስኢካ? መን ንዓይ ትብል? ይብሎ፣ ብዝያዳ ተረጋጊጸ ንስኻ ኣደጃል ኣልኣዕወር ከም ምዃንካ ይብሉ፣ ፍሽኽ ይብል። ዳሕራይ ብሴፍ ገይሩ ክወቅዖ ምስ ደለየ፣ ረቢ ስብሓነ ወተዓላ ነዛ ክሳዱ ነሓስ ይቕይራ ኢልካ፣ ሓፂን ትኸውን። ብሰብ እግር ከው ተበሎ ኣይቁረፅን፣ ከው የበሎ ኣይቁረፅን። ሕራይ ኣልዕል ኣቢሉ ኣብ ጉድጓድ ድርብዮ፣ እቲ ጉድጓድ ጀና እዩ። ኣብ ዓይኒ ናይ ደጃል ኣዕዋር ወሰዓብቱ ከዓ ሓዊ ጀሃነም ኮይኑ ምርከብ። ተመሊስናኩም ክቡራት ሰማዕትና። እወ ብዛዕባ المدينة المنورة ንዛረብ ነርና። ሰይድና መሐመድ ዓለይሂ ሰላቱ ሰላም ብጣዕሚ ይውፈትዋ ነይሮም ንመዲና ሙነወራ ክብለኩም ይኽእል። እሱ ከዓ ያኒ ዱዓ ገብሩ ነይሮም፣ اللهم اجعل بالمدينة ضعفي ما جعلته بمكة من البركة. فعلا መዲና ከዓ ዝናበር በቲ በረካ ናታ ክርድኦ ክእል እዩ። ያኒ መዲና ብትሑት እቶት ክትናበር ትኽእል ኢኻ። እቲ ርዝቂ ኡ ዘሎ ንዓኻ ኣኽለካ ንቤተሰብካ፣ ወብቲ ኣብ ዓዲ መዲና ዘሎ ረውሓንያ ከዓ ያኒ ዓጂብ ዝኾነ ረውሓንያ እዩ። ራሓ ትረኽበሉ ዓዲ እዩ። ስብሓንላህ። ሰባ እውን ጥዑማት ሰባት እዮም። ቀባኢል ናይ ኣልጁሀይና ወልሕሩብ ወቀባኢል ናይ ተኣሽሙ፣ ያኒ ስብሓንላህ ብጣዕሚ ጥዑያት ሰባት፣ ሰብ ከረም፣ ኣህል ከረም ወኣህል ኽድማ እዮም ነይሮም። ወክሳብ ሕጂ እውን ከምኡ እዮም ዘለዉ። ስብሓንላህ من أهل المدينة شيء عجيب። ካብቲ መስረጃታት ሰይድና ኣሕመድ ፈትዋ ዝነበሩ መዲና፣ ገርመካ፣ ሕደ ኣጌሾም ነይሮም። እሞ ክኣትዉ ከለዉ መዲና ማዕድዮም ድሕር ሪኦማ፣ ኣልመዲና፣ ኣልመዲና እንዳበሉ፣ ቅልጥፍ፣ ቅልጥፍ፣ ቅልጥፍ እንዳበሉ ንመዲና ኣትዉ ነይሮም። نعم، لك أنس أن النبي صلى الله عليه وسلم كان إذا قدم من سفر، كان መገሻ ድሕር መፂኦም፣ فنظر إلى جدرات المدينة أوضع راحلته وإن كان على الدابة حركها من حبها. ያኒ ዝቐልጠፈ ግዜ ናብ መዲና ሙነወራ ይጓዩ ማለት እዩ። መዲና ሙነወራ ብጣዕሚ ክቡራት ሰማዕትና ንዕድመኩም ክትዛይርዋ። ንሓደ መዓልቲ ንክልተ መዓልቲ ኢልካ ኣይትኺድ። ገሊኡ ሰብ ሓንቲ መዓልቲ ጥራይ ስግድ ኣቢሉ መስጅድ ነበዊ ከይድ። ላ ያ ኣኺ፣ ኮፈል ክልተ ሰሙን፣ ሰለስተ ሰሙን ኮፈል። ኣብ መዲና መቐረታ ምእንቲ ክትፈልጦ። ብሰለስተ ኣርባዕተ ሰሙን ተደይ ኮፍ ተልካ ክትፈልጦ ትኽእል ኢኻ መቐረት ናይ መዲና ሙነወራ። ያኒ ክነግረኩም ደይክእል፣ ኣብ ልበይ ዘሎ ክውፅኦ ደይክእል ማለተይሲ፣ እቲ መቐረታሲ ክንዲ ምንታይ ስምዒት ዓዚም ከም ዘሎ ብኣፍ ዝድረብ ኣይኮነን። ላቡዳ ኸይድካ ብኡ ከድካ ክትሪኦ ኣለካ። ኣህል መዲና ጥዑማት ኣህል ሰባት እዮም። ስብሓንላህ፣ እዚ ረውሓንያ ዝረኽቦ ድማ ምናልባት ቀብሪ ናይ ሰይድና መሓመድ ዓለይሂ ሰላም ኣብኡ ስለ ዘሎ ክኸውን ይኽእል እዩ። ትፈልጡ ኢኹም፣ ሰይድና መሓመድ ቀብሮም ኣብ መዲና ሙነወራ እዩ። ወስብሓንላህ፣ እዚ ኣልወሒድ ዝኾነ ነቢይ ቀብሩሁ ፍሉጥ፣ ካልእ ኣንብያ ቀብሮም ፍሉጥ ኣይኮነን። ገሊኦም ኣብ ዝብሉኻ፣ ገሊኦም ላ ኣብዚ ኮነን፣ ገሊኦም እምንህም ይፈላለዩ። እንትርፊ ሰይድና መሓመድ ሰለላሁ ዐለይሂ ወሰለም ቀብሮም ፍሉጥ፣ ቦትኦም ፍሉጥ፣ ጂል ዓን ጂል ዝረኸብዎ እዮም። ከድካ ሕጂ ጠጠው ኢልካ፣ "ኣሰላሙ ዓለይኩም ያ ረሱላላህ፣ ኣሰላሙ ዓለይካ ያ ኣባ በክር፣ ኣሰላሙ ዓለይካ ያ ዑመር" ክትብል ትኽእል። ኣማ ቀብሪ ናይ ሙሳ ኣብ ዓዲ ከም ዘሎ እዩ፣ ኣላሁ ኣዕለም፣ ትጠራጠር ኢኻ። ርጉፅ ኸበር የለን። እዘን መዲና ሙነወራ ረቢ ስብሓነ ወተዓላ ባሪኽዋ። ሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ፈትዋ ነይሮም። ኣብኡ ተናቢሮም መጨረሽታ ዕድሚኦም ፊ ሰቢልላህ ምስ ወፁ ኣይተመለሱን ንዓዶም። ፊ ሰቢልላህ ምስ ወፁ ኣይተመለሱን ንዓዶም። ስለዚ ኣብኡ መይቶም፣ ኣብ መዲና ሙነወራ መይቶም፣ مع الصحابة رضوان الله عليهم። መዲና እውን ንገዛ ርእሳ ቦታታት ኣለዋ ካብ ጀና። ረእቲ እቲ ብልፀት ናይ መዲና ኣብ ካልእ ዓዲ ኣይትረኽቦን ኢኻ እዚ ቦታታት እዚ። ያኒ ኣወለን መዲና ሙነወራ፣ ረቢ ስብሓነ ወተዓላ ጠብዓን ጀኑብ ጀኑብ መካ ልሙከረማ እያ። ብወገን ደቡብ እያ ትርከብ መዲና ሙነወራ። ካብ መካ 420 ኪሎ ሜትር እያ ትኸውን ተቅሪበን። ጠብዓን ሰይድና መሓመድ እዚ መንገዲ እዚ ብ8 መዓልቲ ተጓዒዞሞ እዮም። ካብ መካ ናብ መዲና ክኸዱ ከለዉ 8 መዓልቲ ወሲዱሎም። እሱ ከዓ ቀስ እንዳበሉ ካብ ዓይኒ ሰብ ክሃድሙ ክብሉ 8 መዓልቲ ኣትዮም። መዲና ሙነወራ ብሰለስተ ጂኦግራፊየን፣ ያኒ ጂኦግራፊ ናታ ክንዛረብ ከለና ብሰለስተ ቦታ ብእማን ጸለምቲ ረቢ ስብሓነ ወተዓላ ሓልይዋ ማለት እዩ። እዚ እማን ጸሊም ካራ እዩ ዝመስል። ብዘበን ቅድሚ 5000 ዓመት ይብለካ፣ ቅድሚ እስልምና ሲ ብ5000 ዓመት ቡርካን ተተኩሱ ኢልካ። እዚ ቡርካን ሕመም ቡርካንያ፣ ነስኣል ላህ ኣልዓፍያ ወሰላማ፣ ፎኽ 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 ኢሉ ምስ ፈሰሰ፣ ብትጃህ መዲና ናብ ሰለስተ ቦታ ፋሕ ኢሉ። እዚ ቡርካን እዚ ምስ ነቐጸ፣ ምስ ዝሓለ፣ ምስ ነቐጸ፣ ሒጃራ ሓራ ይበሃል። ሓራ፣ ሓራ ማለት ከዓ በሊሕ እዩ። ያኒ ከም ማንም እምኒ ይኮነን። በሊሕ ክሓርደካ ክእል፣ ኣግማል ብኡ ክሓልፋ ይክእላን እየን፣ ኣፍራስ ብኡ ክሓልፋ ይክእላን እየን። ሕማቕ እምኒ እዩ። እዋ፣ ከምዚ ሓዊ ነይሩ፣ ሓፂን ነይሩ፣ ዝተርከሰ ከምኡ እዩ ዝመስል። ምዃነ ከይደ ርእየ፣ ዝያራ ገይሮምልና መሻይኽ፣ ከይድና ርኢናዮ እዚ እማን እዚ። ጠብዓን ሕጂ መብዛሕትኡ ከይዱ እዩ። ብምስራሕ ይኹን ብዳይሬክተራታት እናገበሩ ገዛውቲ ገይሮሞ። ግን ገሊኡ ከዓ ኣሎ ተረፈ። ከይድካ ክትሪኦ ትኽእል ኢኻ። በየን መስለኩም መዲና ተኸይድኩም በየን ትኸዱ? በዚ ርኢኻ ኣለኻ ጠሪቅ ኣልመጣር፣ ጠሪቅ ኣልመጣር ንየማን ጸጋም ዝኩሉ ሒጃራ እዩ። ወበየን ከዓ በዚ ጠሪቅ ኣልሂጅራ ንመካ ክትከይድ ከለኻ እውን፣ ኣጸቢቅካ ከይከድካ ከለኻ ንየማን ጸጋም በርዱ እዚ ሒጃራ ሓራ እዩ። እንትርፊ ሓንቲ ነገር መንጠቀት ሸማል መዲና ስኡ ቦታ መፍቱሕ ኣርዲ ኸሲባ ክትሓልፈሉ ትኽእል፣ ብኡ ክትሓልፍ ትኽእል። ሕጂ እዚ እቲ ኩነታት ናይ መዲና ሙነወራ፣ ኣልሓራ ኣልገርብያ፣ ኣልሓራ ሸርቅያ፣ ኣልሓራ ጀኑብያ ይብልዎ። ኣልሓራ ጀኑብያ ይብልዎ። ሕጂ ክቡራት ሰማዕትና፣ ሰይድና መሓመድ ዓለይሂ ሰላቱ ወሰላም ኢሎም ርእየቲ ቦታታት ናይ ጀና ከም ዘሎ እየ ክነግረኩም ደልየ። ኣብ መዲና ሙነወራ ኢሎም፣ ما بين بيتي ومنبري روضة من رياض الجنة. ما بين بيتي ومنبري روضة من رياض الجنة. يا سلام። እዚ የረጋግጸና ኣልመስጅድ ኣነበዊ ንገዛእ ርእሱ ሙባረክ እዩ። መስጅድ ኣነበዊ والصلاة فيه تعدل 1000 صلاة። ያኒ ሓንቲ ሰላት ዙሁር እንድሕር ሰጊድካ 1000 ሕሰበልካ። ኣላሁ ኣክበር። ሓንቲ መግሪብ ተሰጊድካ 1000 መግሪብ ሕሰበልካ። ያኒ ጸወታ ኣይኮነን። ኣብኡ ትሰግድ ብዙሕ ኣጅር ረክብ። ያኒ ይግብኦ እዩ። ገንዘብ ከፊልካ ኣቢልካሲ ድሕር ሓሲብካዮ፣ ያኒ ብሕስባ ተሓሲብካዮ ኣልመስጅድ ኣነበዊ ጸወታ ኣይኮነን። ያኒ፣ ርኤ፣ እስኻ ሕጂ መሰለን፣ ፈጅሪ፣ ዙሁሪ፣ ዓስሪ፣ መግሪብ፣ ዒሻ። እዚአን ክንደይ ሰላት? ሓሙሽተ እየን። ሓሙሽተ ኣብ 1000፣ 5000 ሰጊድካ ኣለኻ ማለት እዩ። እዋ፣ 5000። ሕጂ 5000 ኣብ መዓልቲ ንሕና ክንደይ ንሰግድ? ኣብ መዓልቲ ክንሰግድ ከለና ሓሙሽተ ጥራይ ኢና ንሰግድ። 5000 ክሕሰበልካ ከሎ ኣብ ሓሙሽተ ኣርባሓዮ ናይ 1000 መዓልቲ ሰጊድካ ኣለኻ ማለት እዩ። ሪኹም? ሕጂ ሓንቲ መዓልቲ ኣብ መዲና ዳርጋ 1000 መዓልቲ ዒባዳ ዝገበርካ እዩ። ከመይ ኢሉ ዝብል ለባም ሕሰብዎ እንዶ፣ ሓሙሽተ ፈርዲ ኣብ 1000 ኣርባሓዮ። 5,000 መፀካ። 5,000 ድማ ድሕር ኮይኑ ኣብ መዓልቲ ንስኻ 5,000 እንድሕር ትብል ኮይና፣ 5,000 ኣብ መዓልቲ ሓሙሽተ ምቐሎ 1,000 መዓልቲ ማለት እዩ። 1,000 መዓልቲ። ሕጂ ወርሒ እንድሕር ጌርካ 1,000 ናብ 30 እስኪ ነርብሓዮ። 30,000 መዓልቲ ዳርጋ ዝሰገድካ ማለት እዩ። 30 መዓልቲ 30,000 ጌርካ ኣለኻ። ኣብ መካ እዚ ኣባይ ተዛረብናያን። መካ ድማ እንድሕር ሰጊድካ 100,000 ሕሰበልካ። 100,000 ሕጂ 30 ኣብ 100,000፣ 300,000። 300,000 ይሕሰበልካ። እዚ ካስ ንኡመት መሓመድ ሰለላሁ ዐለይሂ ወሰለም እዩ። ኡመት መሓመድ ዕድሚኦም ሓፂር እዩ። ካብ 60 ክሳዕ 70 ክሳዕ 80 ካብኡ ንንዮ ኣይናበሩን እዮም። أعمار أمتي ما بين 60 إلى 70، قليل من يتجاوز ذلك ኢልካ፣ قليل። ላኪን መብዛሕቶም ኣብዚኦም ዝመፁ ما بين 60 إلى 70። ላኪን እሞም ሳሊፋ ቅድሜና ዝነበሩ ነዋሕቲ ዕምሩ ነይሮም። 1,000 ዓመት እናበሩ፣ 1,200፣ 1,500፣ ካብ 500 ንላዕሊ እዩ ነይሩ እቲ ዕድመ ናቶም። ስለዚ ዒባዳታት ረቢ ስብሓነ ወተዓላ ሕና ንገብሮ ንእሽተይ ተጌርካ ብኣሽሓት ይሕሰበልካ። ሕጂ ሕሰብዎ እንዶ፣ ለይለተል ቀድር خير من 1000 شهر። ያኒ ዒባዳ ናይ 83 ዓመት 4 ወርሒ ኮይኑ ይርከብ። ስለዚ ያኒ ክቡራት ሰማዕትና፣ እዚ ሓደ ካብቲ ብልፀት ናይ መዲና ሙነወራ እዩ። እዚ ክንደይ ይሕሰበልካ? ሓንቲ መዓልቲ 5,000 ዒባዳ እዩ። እቲ ዝበለፀ ዒባዳ ድማ ሰላት እዩ። ያኒ الركن الثاني من أركان الإسلام شهادة أن لا إله إلا الله ምስ በልካ ብድሕሪኣ እንታይ ዝመፀካ? ሰላ። ዝበለፀ ዓመል ሳልሕ ሰላ እዩ። ኣብኡ ድማ ዱዓ ተጌርካ፣ ኣብኡ ተኣሽሙ ተጌርካ። ላኪን ሰይድና መሓመድ ኢሎም صلاة في مسجدي هذا بأفضل صلاة فيما سواه። ወኣፍደል ድማ ክብለካ ከሎ ኣክተር ማለት እዩ። ላኪን እቲ ርግፅ ዝኾነ ቁፅሪ 1,000 እዩ። ላኪን 100 ካብ 100 ካብ 1,000 ንላዕሊ ከም ምዃኑ ንሕና ይረዳእና እዩ። لأن ሰይድና መሓመድ بأفضل من 1000 صلاة ኢሎም። ሕራይ ከምዚ ትብለና ኣለኻ፣ እታ ረውዳ ሸሪፋ ኸ ትብላ ዘለኻ ካብ ገዛ ናይ ሰይድና መሓመድ ዓለይሂ ሰላም ክሳዕ ሚንበር፣ ሚንበር ናቶም ትፈልጥዎ ክሳዕ ሕጂ እውን ኣሎ። ሚንበር ናይ ሰይድና መሓመድ ደው ኢሎም ኹጥባ ዝገብርሉ ዝነበሩ ወገዝኦም ከዓ ኩሉ እቲ ክሳዕ ሕጂ እውን ኣሎ። ያኒ መንግስታት ትኸይድ፣ መንግስታት ይመፅእ ይሕልዎ፣ መንግስታት ዝኸደ ከዓኒ ድሕሪኦም ዘሎ ከዓ ይሕግዝዎ። ያኒ መንግስቲ ክኸይድ፣ መንግስቲ ክመፅእ፣ መንግስቲ ክኸይድ፣ መንግስቲ ክመፅእ፣ ኩሉ ሻዕ ቀብሪ ናይ ሰይድና መሓመድ ሕልው እዩ። ኢሎምኻ እንታይ ማለት እዩ روضة من رياض الجنة? እንታይ ኢኹም ትብሉና ዘለኹም? روضة من رياض الجنة ሲ እንታይ ማለት እዩ? ኢሎምኻ፣ ያዕኒ እዚ ቦታ እዚ ሲ ካብ ጀና ዝወረደ ቦታ እዩ። ኣብዚ ቦታ እዚ እንድሕር ሰጊድካ፣ ኣብዚ ቦታ እዚ ዱዓ እንድሕር ጌርካ፣ ያዕኒ ኣብ ጀና ዝሰገድካ ማለት እዩ። ስለዚ ጥዑም ፋል እዩ። ኣብዚ ቦታ እዚ እንድሕር ኣቲኻ፣ እንሻ ኣላህ ረቢ ስብሓነ ወተዓላ ጀና ከእትወካ። ما بين بيتي ومنبري روضة من رياض الجنة ክብሉና ከለዉ ሰይድና መሓመድ፣ ያዕኒ ብዝከኣለኩም ኣብዚ ቦታ እዚ ስገዱ፣ ብዝከኣለኩም ኣብዚ ቦታ እዚ ዱዓ ግበሩ፣ ከምዚ ማለት እዩ። ፍሉይ ኣጅሪ ከም ዘለዎ ነግረካ። እዚ ኣበይ ኢኻ ትረኽቦ? ኣብ መዲና ሙነወራ። ኣብ ኣስመራ ኣይትረኽቦን ኢኻ። ከይድካ መስጂድ ኩለፋ ራሽዲን፣ ኣብኡ روضة من رياض الجنة ዝበሃል የለን። بيت من بيوت الله، نعم። ወላኪን ብልፀት ናይ መስጊድ ነበዊ ኣይትረኽቦን ኢኻ ኣብ ኣስመራ። ስለዚ ትጓዓዝ ካብ ኣስመራ ናበይ ትኸይድ? ናብ መዲና ኣልሙነወራ። لذلك ኢሎም ሰይድና መሓመድ፣ لا تشد الرحال إلا إلى ثلاثة مساجد، المسجد الحرام ومسجدي هذا والمسجد الأقصى. ኣይዋ፣ المسجد الأقصى ንምንታይ ረብ العالمين ኣቅሳ ኢልዎ? ያኒ እቲ ዝረሓቐ እዩ። المسجد الأقصى እውን ሙባረክ እዩ። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ ወብጣዕሚ ከዓ ሰይድና መሓመድ ፈትዎ ነይሮም። መስጅድ ኣልኣቅሳ ፀወታ ኣይኮነን። ክንዲ ምንታይ ሽመት ወክንዲ ምንታይ ክብደት ከም ዘለዎ ከረድኣኩም ፍትን። መስጅድ ኣልኣቅሳ ሕጂ ዘረባና እኳ ናይ ኣልመስጅድ ኣነበዊ፣ ላኪን ካብ ዘከርናዮ ሽወያ ማዕሉማት ክበኩም። ንመዘኻኸሪ፣ ንስኻትኩም ከማይ ላዕሊ ትፈልጡ፣ ላኪን ንመዘኻኸሪ ኢለ ዝዘክር ዘለኹም። እብል ክቡር ጎይታ፣ سبحان الذي أسرى بعبده ليلا من المسجد الحرام إلى المسجد الأقصى الذي باركنا حوله لنريه من آياتنا إنه هو السميع البصير. እዛ ኣያ እዚኣ في سورة الإسراء ትበሃል ትርከብ። መስጅድ ኣልኣቅሳ፣ المسجد الأقصى፣ ክቡራት ሰማዕትና፣ ረብ العالمين ኢልካ الذي باركنا حوله። طيب፣ ንሱ ኸ፣ ንሱ ኢልካ أصل البركة፣ يعني منبع البركة፣ ይፍልፍል እቲ በረካ፣ መፈልፈሊ ናይ በረካ ሲ ካብኡ ኢልካ። በረካ ክበሃል ከሎ ከዓ الخير والنماء والزيادة ማለት እዩ። شيء مبارك ክብለካ ከሎ ብዙሕ ኸይር ዝረኸበ፣ ብዙሕ ተኣሽሙ ዝረኸበ እዩ። እንግዲህ እዚ ቦታ እዚ ሰይድና መሓመድ ዓለይሂ ሰላም ብልፀት ከም ዘለዎ 15 ዓመት ኣብዚ ናብ ቤተ መቅዲስ ይሰግዱ ነይሮም። ኣይዋ፣ 15 ዓመት ወዝያዳ ከማን፣ ዓመትን 6 ወርሕን ድሕሪ ሂጅራ። ቅድሚኡ ከዓኒ ካብ ዝተጓዓዘሉ ሰይድና መሓመድ ወይ ልኡኽ ረቢ ኢኻ ኢልካ ኢሎም ካብ ዝነግርዎ ናበይ ይሰግድ ነይሩ? ቤተል መቅድስ። ቤተል መቅድስ እዚ ቦታ እዚ ርአ ሸረፍ ናቱ ላዕሊ እዩ። ያኒ ሓታ መካ እውን 15 ዓመት ኣይሰገደላን ሰይድና መሓመድ ዓለይሂ ሰላቱ ወሰላም። ያኒ ብትጃህ ኣይሰገዱን፣ 10 ዓመት ጥራይ እዮም ሰጊዶም፣ ያኒ ብድሕሪኦም ሞቶም። ላኪን ቤተል መቅድስ 15 ዓመት ሰጊዶም ናብ ቤተል መቅድስ ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ከዓ ረቢ ስብሓን ወተዓላ ብልፀት ናይዚ ቦታ እዚ ክፍልጥ ክብል፣ ያኒ ክራኸቡ ሰይድና መሓመድ ምስ ጎይትኦም ምስ ተጓዓዙ ለይለት ልእስራእ፣ ረበል ዓለሚን ይከኣሎ እዩ ንሰይድና መሓመድ ዓለይሂ ሰላቱ ወሰላም ካብ መካ ቀጥታ ናብ ረበል ዓለሚን ክኸይድ። ላኪን ክቡር ጎይታ ከፍልጠና ንዓና ወንዝመጽእ ዘሎ ኣጅያል ደቅና ደቂ ደቅና ቦታ ናይ ኣልመስጅድ ኣልኣቅሳ ደረጃ ናቱ ንኸፍልጥ ክቡር ጎይታ ንዓ ብእስራእ መጺካ ኸዓ ትመጸኒ፣ ብቤተል መቅድስ ጌርካ ኸዓ ትመጸኒ። ዳሕራይ ረቢ ስብሓን ወተዓላ ቡራቅ ሰዲዱሉ ምስ ጅብሪል ዓለይሂ ሰላም። ቡራቅ እንስሳ፣ ዓጅብ ዝኾነ እንስሳ፣ ክሳዕ ሎሚ ንዕኡ ዘርክብ በኒ ኣደም ኣይሰርሐን። እዚ ስራሕ ናይ ረቢ ስብሓን ወተዓላ እዩ። هذا خلق الله فأروني ماذا خلق الذين من دونه። እዚ እንስሳ እዚ ሓንቲ ኹጥዋ ናቱ፣ ሓንቲ ስጉምቲ ናቱ ዳርጋ መደል በሰር፣ ብትግርኛ እንታይ ይበሃል? መደል በሰር፣ ከምዚ ዓይንኻ ቁልዕ ኢልካ ትሪኦ ክሳዕ መጨረሽታ ዓይንኻ ዝበፅሖ ቁመት፣ ዝበፅሖ ዓይንኻ ቁመት ሓንቲ ስጉምቲ ናቱ እዩ። ሕጂ ፊ ለሓዛት በፂሑ ካብ መካ ናብ ቤተል መቅድስ 1500 ኪሎ ሜትር እዩ። ፊ ለሓዛት በፂሖም ሰይድና መሓመድ ዓለይሂ ሰላቱ ወሰላም። ያኒ ካብ ሳሩኽ ድጎይ እንስሳ እዩ እዚ። ሳሩኽ ፉ ውላ ምስ ሓለፈት፣ ያኒ ፊ ደቃኢቅ፣ ፊ ሩቡዕ ሰዓ ክበፅሕ ይኽእል ሰብ። ኣማ ኣልቡራቅ፣ እዚ ዓጂብ ዝኾነ እንስሳ ረቢ ስብሓን ወተዓላ ዝኸለቆ ምእንቲ ቀልጢፉ ከብፅሕ ንሰይድና መሓመድ ዓለይሂ ሰላቱ ወሰላም። ኣብ ቤተ ልመቅድስ ሰይድና መሓመድ ኩሎም ኣንብያ ረቢ ስብሓን ወተዓላ ዝለኣኾም ኩሎም ኣብኡ ፀኒሖሞ። ብሓንሳእ ብድሕሪኡ ኮይኖም፣ ብሓንሳእ ኮይኖም ሰይድና መሓመድ ዓለይሂ ሰላቱ ወሰላም ኣላሁ ኣክበር ኢሎም ኣስጊዶም ንብለኩም ነዞም ኩሎም ኣንብያ። እዚ እንታይ ማለት እዩ? ኦ ልኡኽ ረቢ መሓመድ፣ ኩላህና ንህበካ ኣለና እቲ መልእኽቲ ረቢ ዝለኣኸና፣ እሱ ከዓ ብጀካ ንሓደ ረቢ ጸሎት ከይትገብሩ፣ ብጀካ ንሓደ ረቢ ዱዓ ከይትገብሩ፣ ብጀካ ንሓደ ረቢ ጎይታ ስብሓን ወተዓላ ከይትልምኑ ኢልና ተውሒድ ሓድነት ናይ ረቢ ንህበካ ኣለና። እቲ ባንዴራ ተቐቢሎሞ ድማ ሰይድና መሓመድ መርሓባ ኢሎም ከዓ ኣኽር ኣልኣንብያ ወልሙርሰሊን እዮም ሰይድና መሓመድ ዓለይሂ ሰላም ይብለኩም። እዚ እዩ ብልፀት ናይ ቤተ ልመቅድስ። ላኪን ልልኣሰፍ ኣብ ኢድ ክስታን እዩ ዘሎ፣ ኣብ ኢድ የሁድ እዩ ዘሎ። እንሻ ኣላህ ኣስላም ተዋጊኦም ከውፅዎም ነዞም ሙጅርሚን እዚኣቶም። ብዘይ ውግእ፣ ብዘይ ጂሃድ ፊ ሰቢልላህ ኣይወፅእን እዩ ቤተ ልመቅድስ። ክቡራት ሰማዕትና፣ ኣብዚ ጠጠው ክብል እየ። እንሻ ኣላህ ዝመፅእ ዘሎ ግዜ ብዛዕባ ናይ ቦታታት ናይ ጀና ብምዃኑ መዲና ሙነወራ ክንዛረብ ኢና እንሻ ኣላህ። ወሰላሙ ዓለይኩም ወረሕመቱላህ።